መደባት ለሰ ስፖርት ኢኹም ትከታተሉ ዘለኹም ክቡራት ተዓዘብቲ፣ ስለምክታልኩም ኣዚና ኢና ነመስግን። ናብ ዝስዕብ መደብ ምስ ንሰግር ድማ ስዒቡ ዝቐርብ መደብ ዘተ ስፖርት እዩ። ኣብ ናይ ሎም ሰሙን ዘተ ስፖርት ድማ ዝሓለፈ ሰሙን ዝተዛዘመ ኦሎምፒክ ሓጋይ፣ ማለት ሃገረ ቻይና ዘካየደቶ ውድድር፣ ኤርትራ ኣብዚ ውድድር እዚ ብሓደ ዜጋ ማለት ኦሎምፒካዊ ኣትለት ሻኖን ኣበዳ ተጻዊታ ወይ ድማ ተሳቲፋ ነይራ። ስለዚ ብዛዕባ እዚ ዝምልከት ጋዜጠኛና ናትናኤል ዘሚካኤል ምስ ዝምልከቶም ኣካላት ብቴሌፎን ተራኺቡ ዘዳለዎ ትሕዝቶ ይስዕብ። ሰላም ክቡራት ተዓዘብትና፣ ከምዚ ኣቐዲምኩም ክትከታተልዎ ዝጸናሕኩም፣ ንሎሚ እምበኣር ኣብ መደብ ዘተ ስፖርት ኤርትራ ኣብ ኦሎምፒክ ሓጋይ ቻይና ክትሳተፍ ቀንያ ኣላ። ነዚ ዝምልከት ስፍሕ ዝበለ መብርሂ ክህበና ንሚካኤል ስዩም ካብ ኣሜሪካ፣ ሕቡራት መንግስታት ኣሜሪካ ማለት እዩ፣ ካብ ሜሪላንድ ብቴሌፎን ረኺብና ኣዘራሪብና ኣለና። ቅድሚ ናብቲ ውድድር ምእታውና ድሕረ ባይታኻ እንታይ ይመስል ሚካኤለ? መጀመርያ የቐንየለይ እዚ ዕድል ብምሃብካ። ኣነ ኣክቹዋሊ ካብ ቨርጂንያ ኣብ ጥቓ ሜሪላንድ እየ ዘለኹ። ኣብ ኣሜሪካ ከዓ ብዙሕ ዓመት ገይረ፣ ግን ናብ ኤርትራ ይመላለስ እየ። ብዙሕ ኣብ ካልእ ነገራት ይነጥፍ ነይረ። ምስ ሃገር ብዙሕ ዝተሓዝ ነገራት ይሰርሕ እየ እሞ፣ ብሓፂሩ ኣብ ናይ ስፖርት ማናጅመንት ዝኣተኹሉ ድሕሪ ጋዜጠኛ ብምዃን ንነዊሕ ዓመታት ኣብ በዓል ትካላት ናይ በዓል ኣልጀዚራ ይኹን ኣብ ካልኦት ናይ ኣሜሪካውያን ኣብዚ ብዙሕ ዓመት ከም ጋዜጠኛ ኮይነ ሰሪሐ ነይረ። ድሓረ ግን ኣብ 2016 ኣብ ጆርጅ ሜሰን ዩኒቨርሲቲ ዝበሃል ናይ ስፖርት ማናጅመንት ማስተርስ ዲግሪ ወሲደ። እቲ ዝወሰድክዎ ምኽንያት ከዓ ንኤርትራ ሃገረይ ከመይ ገይረ ንሃገረይ ከገልግል ብዝብል፣ ብኡ ምኽንያት እየ ናብቲ ስፖርት ማናጅመንት ነጢፈ። እሞ እዚ ዝሰርሖ ዘለኹ ከዓ ኩሉ ንኤርትራ ዝሕግዝ ነገራትን እቲ ኣበርክቶ እናገበርኩ ምስ ስፖርት ኮሚሽን ብሓባር ኮይነ እንዳተረዳዳእኹ፣ ዋላ ምስ ናይ ፉትቦል ፌደሬሽን ዘሎ ይኹን ዋላ ምስ ካልኦት ናይ ስፖርት ትካላት ኣብ ኤርትራ ዘለዉ እናተሓባበርኩ ይሰርሕ። ከም ጋዜጠኛ ከዓ እቲ ታሪክ እቲ ካልእ ኢንፎርሜሽናት ስለ ዘሎ ብኡ ምኽንያት ኣብ ብዙሕ ነገራት ይነጥፍ እየ። ሶ እዚኣ ብሓፂሩ ክብለካ ይኽእል ናተይ ኢንፎርሜሽን። ሕራይ፣ ኣብ ኦሎምፒክ ሓጋይ ንሓደ ካብ ኦሎምፒካውያን ዝኾነ ንኡስ ናይ ውድድር ምንሽርታት ዝሳተፍ ሻኖን ኣበዳ ሒዝና ኢና ናብ ቻይና ተጓዒዝና ነርና እሞ፣ ሕራይ እስከ ከመይ ነይሩ እቲ ውዕሎ? መጀመርያ እንታይ ክብለካ፣ ብጣዕሚ ዘሐጉስ እዩ ነይሩ ኣብቲ ቻይና ምዃኑ። ንምንታይ፣ ቻይና ዓብዪ ምቅርራብ እዮም ገይሮምሉ ነይሮም። እዚ ከም ትፈልጦ በዚ ኮቪድ ምኽንያት ብዙሕ ነገራት ጠጠው ክብል ነይሩ ቀንዩ ማለት ሲ ዝሓለፈ 3 ዓመት ብዙሕ ነገራት ድሕሪት መሊሱና እዩ። ሻነን ከማን ክሳተፍ ኢሉ ዕላማ ኣይነበሮን ነይሩ፣ ግን ኣብ መወዳእታ ንዓይ ደዊሉ በጃኻ ማይክ ተሓባበረኒ፣ እስኻ ብዙሕ ኣብ ናይ ስፖርት ነጥፍ ኢኻ፣ ሜቢ ሓደ ነገራት ክትሕግዘኒ ትኽእል እሞ ኣብቲ ናይ ስፖርት ከምዚ ናይ ሼፍ ደ ሚስዮን ኮይንካ ምሳይ ክትመፅእ ኖሚኔት ገይረካ ኣለኹ። ኣነ ከዓ ወል ኣነ ብሃገር ደረጃ እንድሕር ፅቡቅ ኮይኑ ንሃገረይ ክገልግል ኣነ ሓንቲ ፀገም የብለይን ብምባል ምስ ሻነን ተረዳዲእና። ብዙሕ ስራሕ እዩ ነይርዎ፣ ላዕልን ታሕትን ምባል። እዚ ክብል ከለኹ ከዓ ንናሽናል ኦሎምፒክ ኮሚቴን ንብዙሓት ሰባት ኣብ ኤርትራን ኣብ ውሽጥን ኣብ ደገን ዘለዉ ሰባት ከየመስገንክዎም ክሓልፍ ኣይደልን እየ። ብጣዕሚ ዓቢ ነገር እዩ ነይሩ እዚ። ኣብ መወዳእታ ምስ ተወደአ እቲ ኩነታት ምስ ቻይና ምስ በፃሕና፣ ብጣዕሚ ፅቡቅ ዝኾነ ተቐብሎ ተገይሩልና በቲ ሃገር ቻይና። ዋላ ብብዙሕ በቲ ናይ ሚድያ ኮኔክሽን ዝነበረና ኣነ ከዓ ብዙሓት ሚድያታት ክንዛረብ ክኢልና። ንምንታይ ዓቢ ፓብሊክ ሪሌሽንስ ንሃገርና ንኤርትራ ዘንፀባርቕ ስለ ዝነበረ ብኡ ምኽንያት፣ ከም ዝበልኩ ከዓ ብጣዕሚ ፅቡቅ ተቐብሎ እዩ ተገይሩልና። እቲ ሰብ ከዓ ብዙሕ ሳፖርት ጌርና ኣብ ሶሻል ሚድያ ዘሎ ይኹን ዋላ ብደገፍ ኣብዚ ዘለዉ ኣብ ኤርትራውያን ኣሕዋትና ብፆትና ኣብዚ ዘለዉ ብዙሓት ሰባት ኣጆኹም ኢሎምና። ሻነን ከዓ እቲ ዝበለፀ ኣፍሪቃዊ ናይ ኣልፓይን ስኪየር ተባሂሉ ወዲኡ ማለት እዩ። ዋላ 39 ይወዲእ እምበር እቲ ዝበለፀ ኣፍሪቃዊ ወይ ፀሊም ኣልፓይን ስኪየር ኮይኑ ይወፂኡ። እዚ ክንሕምበለሉ ዘለና ታሪክ እዩ ማለት እዩ። ሕራይ፣ እስከ እቲ ውድድር ከመይ እዩ ነይሩ? ብሓፈሻ ክንሪኦ ከለና ክንደይ እዮም ካብ ዝተፈላለያ ሃገራት ተሳቲፎም? ካብ ኣፍሪቃ ኸ ኤርትራ ጥራይ ድያ ተሳቲፋ ወይ ከዓ ካልኦት ሃገራት ዝተሳተፋ ነይረን? እወ፣ ካብ ኣፍሪቃ ሓሙሽተ ዓድታት እየን ተሳቲፈን ነይረን። ሕጂ ማዳጋስካር፣ ጋና፣ ማለት ብሓፋሽ እዩ ኣብቲ ናይ ኦሎምፒክ እየ ዝብለካ ዘለኹ። ኣብታ ኣልፓይን ስኪን ከማን ነይሮም ክሳብ ሸሞንተ ትሽዓተ ዝኾኑ ነይሮም። ሕጂ ካብ ፍሉይ ፍሉይ ዓድታት ዋላ እቶም ዲቨሎፒንግ ኔሽንስ ከም በዓል ፖርቶ ሪኮ፣ ከም በዓል ኢስት ቲሞር፣ ኩሎም እዮም ነይሮም። ቶታሊ 88 ዓድታት እየን ተበጊሰን እቲ ዝጀመረሉ መዓልቲ። ሕጂ ካብኡ ካብቶም 88 ኣፃሪኻ ምስ ከድካ ናብ ቀዳማይን ካልኣይን ምስ ገበርካ ኣብኡ እዩ ሻነን ተዓዊቱ 39 ወዲኡ። ገሊኦም ዘይወድኡ ነይሮም ቢኮዝ እቲ መድረኽ ተፃወትሉ ብጣዕሚ ከቢድ እዩ ነይሩ። ዋላ እኳ እቶም ዝሰዓሩ ብጣዕሚ ገሪምዎም ሻነን ከም ምውድኡ ነቲ ፀዋታ ክልተ ግዜ ወዲኡ ብሰላም ምውፅኡ ብጣዕሚ ዘደንቕ እዩ ነይሩ። ንምንታይ ቅድሚ ሕጂ ዝሰዓሩ ኣብ ፒዮንግያንግ ወዲ ኖርወይ እሱ ከማን ኣይወድአን። ኣብ መንጎ ኣብቲ ቅድድም ወዲቁ ኳሊፋይ ኣይገበረን። ስለዚ ብጣዕሚ ዓቢ ተራ ኢና ተፃዊትና። ንሓንቲ ሃገር ናይ ሃጋይ ስፖርት ብዙሕ ትሬኒንግ ዘይብላ ሃገር ከምዚ ንሃገሩ ወኪሉ ኣብ ከምዚ ደረጃ ከብፅሓ ብጣዕሚ ዓቢ ታሪክ እዩ። ነቲ ንቅድሚት ንኸይድ ከዓ ናይ ሓጋይ ስፖርት ከመይ ከም ንሳተፍ ዓቢ ዕድል ከፍተልና ኣሎ ማለት እዩ። ብዙሕ ፕላን ኣለና፣ ምስ ሻነን ተዛሪብና ኣለና፣ ግን ብሓፂሩ ብጣዕሚ ዘድንቕ ታሪክ እዩ ክብሎ ይኽእል እየ በሃላይ እየ። ሕራይ፣ ኣብዚ ውድድር እዚ ክትሳተፉ ከለኹም ኮሚሽን ባህልን ስፖርትን ኤርትራ ኣብቲ ስራሕ ንኸተካይድዎ እንታይ ዓይነት ሓገዛት ገይሩልኩም? ወላ ኣምባሳደር ዘመደ ኩሉ ግዜ ንዓይ ብጣዕሚ ብብዙሕ ነገራት እዩ ዝድግፈኒ። ማለት ኣብቲ ናይ ስፖርት ኮሚሽን ተረዳዲና ነርና። ቅድሚ 2 ዓመት መፂአ ከለኹ ኣብ ኤርትራ ዋላ እኳ ኣብ ኤሪትሪያን ፕሮፋይል ኢንተርቪው ገይረ ነይረ ከማን ሕጂ ምስ ስፖርት ኮሚሽን ፅቡቅ ዝምድናን ፅቡቅ ርክብን ጌርና ዋላ ኣብ ደገ ክሰርሕ ክተሓባበር ምስቶም ኤሪትራውያን ኣትሌት ዕድል ሂቡኒ እዩ። ሕጂ እዚ ብዙሕ ተዛሪበሉ ኣይፈልጥን እየ። እሱ ናይ ስራሕ እየ ዝገብር ነይረ ያኔ ክሳብ ሕጂ። ግን ብሓፂሩ እንታይ ክብለካ እቲ ምትሕብባር ኣሎ። ኣነ ከዓ ነቲ ሃገር ናይ መሰረት ናይ ሃገር ስለ ዘሎ ብኡ ተኣማሚነ ዝሰርሕ ዘለኹ። ንምንታይ እንዳበልካኒ መጀመርያ ኩላትና ክርድአና ዘሎ ብዘይ ሃገር ክብረት የለን። እታ ጭርሖ ኣብ ስቴድየም ኤርትራ ትብል ከምኣ ንሕና ኩላትና ከምኡ ክንሓስብ ኣለና። እቲ ስፖርት ብዘየግድስ እንታይ ኣብ ናይ ዊንተር ይኹን ኣብ ናይ ሳመር ይኹን ኣብ ኩዕሶ ይኹን ኣብ ካልእ ኣብ ቴኒስ ይኹን ኣብ ገለ ንሕና ከመይ ጌርና ነዛ ሃገር ብክብረት ኣብ ናይ ዓለም ደረጃ ነብፅሓ ስለ ዝኾነ ብስፖርት ኮሚሽነር ዋላ ሓንቲ ክስታይ ዝገብሮ የብለይን። ናሽናል ኦሎምፒክ ኮሚቴ ከዓ ተሓባቢሮምና በቲ ዘድልዩ ነገራት ሓደ ክልተ ነገራት ከም ፀገማት ንኣሽቱ ነይረን፣ ግን ኦቨርኦል ክንሪኦ ከለና ኣነ ኣብ ኣሜሪካ ስለ ዘለኹ፣ ንሳቶም ኣብ ኤርትራ ስለ ዘለዉ፣ ሻነን ኣብ ካናዳ ስለ ዘሎ፣ ከመይ ጌርና ብሓባር ኮይንና ንኩላትና ኣብ ሓደ መድረክ ኣምፂና ንሃገር ከመይ ጌርና ነንፀባርቀላ፣ ነዛ ሃገር እዚኣ ሲ ኣበይ ደረጃ ክነብፅሓ ብዝብል ስለ ዝኾነ ኣብ መወዳእታ ኩላትና ክንዕወት ክኢልና። ዝዕረይ ነገራት ኣሎ ኣብ ዋላ ናይ ሓጋይ ስፖርት ጥራሕ ዘይኮነስ ኣብ ብዙሕ ነገራት። እዚ ከዓ ምስቲ ዝነበረ ናይ 20 ዓመት ቃልሲ ናይ ሃገር ናይ ሳንክሽናት ይኹን ናይ ካልእ ነገራት ዝመፅእ ሳዕቤናት ስለ ዝነበረ ከመይ ጌርና ክነዕርዮ ክንሓስብ ንክእል ኣለና። ኩላትና ኣብ ኤርትራ ዘለና እዚ ናይ ስፖርት ኢንዱስትሪ ዓብዪ ኢንዱስትሪ እዩ፣ ግን እንድሕር ማዕቢልና ንብዙሕ ሰባት ከማን ዕድል ክንከፍት ንኽእል ኢና። ሕራይ፣ እስከ ካብዚ ቀፂልና ክንሪኦ ከለና ኣብዚ ውድድር እዚ ኤርትራ ብእንኮ ዝኾነ ምናልባት ድማ ኣብ ዝተፈላለየ ውድድራት ናይ ምንሽርታት ኣብዚ ናይ ስኬተር ዝብሎ ዓይነት ውድድር ብምስታፍ ኣንፀባራቂ ወይ ድማ ኣተባባዒ ዝኾነ ውፅኢት ብምምዝጋብ ንኤርትራ ዘፀውዕ ዘሎ ባንዴርኡ ድማ ዘንበልብል ዘሎ ሻኖን ኣበዳ እያ ክትሳተፍ ንሪኣ ዘለና እሞ እስከ ሻኖን ኣበዳ ሒዝዎ ዘሎ ቁመና እንታይ ይመስል ኣብዚ ውድድር እዚ? እዎ፣ ሻነን ኣበዳ ናይ ብሓቂ ክእለት ኣለዎ። ክእለት ክብለካ ከለኹ ከዓ እሱ ኢልካ ብንእሽትኡ 3 ዓመት ከሎ ኣቦኡን ኣዲኡን ከይመስገንኮም ክኸይድ ኣይደልን እየ። ኣብዚ ከዓ ናይ ኣቦኡን ናይ ኣዲኡን ናይ በይኖም ታሪክ ክንገር ኣለዎ። ንምንታይ ኣቦኡ ወልዳይ ኣዲኡ ኣርያም ናይ ብሓቂ ሃገሩ ከም ዝፈቱ ገይሮም ምስ ኣሕዋቱ ምስ ሓደ ሓዉ ምስ ሓንቲ ሓፍቱን ብስነ ስርዓት ገይሮም ነቲ ባህሊ ናይ ሃገሮም ነቲ መንነቶም ከይረስዑ ገይሮም ስለ ዝሰርሕዎ፣ ንኩሎም ኣብ ደገ ዘሎ ኤርትራውያን ከዓ ኣነ እዚኣ ይላቦ፣ ንደቅኹም ኩሉ ግዜ መንነቶም፣ ኩሉ ግዜ ባህሎም፣ እቲ ቃልሲ ናይ ኤርትራ፣ ታሪክ ናይ ኤርትራ ከም ዝፈልጡ ክገብሩ ይላቦ ማለት እዩ። ሻነን ከዓ ከምኡ ስለ ዝኾነ፣ ብጣዕሚ እዩ ዘሐጉሰካ። ንጡፍ እዩ፣ ኦርጋናይዝ እዩ። ከምኡ ዓይነት ኣትሌት እንድሕር ረኺብና ንሕና ዕድለኛታት ኢና። ንምንታይ? ዋላ እቲ ወረቐት ኣሰራርሓ ይኹን ካልእ ነገራት ብጣዕሚ ጽቡቕ ገይሩ እንዳተኸታተለ ለይትን መዓልትን ምስቲ ትሬኒንግ እንዳገበረ እዩ ኣብዚ ደረጃ በፂሑ። እሞ ብጣዕሚ ክድነቕ ዘለዎ መንእሰይ። ኣነ ዋላ ሓንቲ ኣነ ሲ በዚ ሕጂ ክዛረብ ከለኹ ከማን ሲ ንሻነን ኢና ሞር ክነመስግኖ ዘለና። ኣነ ግን እቲ ግዱስ ስለ ዝኾንኩ ብዛዕባ ስፖርትን ብዛዕባ ሃገርን ብጣዕሚ ከም ኣትሌት ዋላ ከም ሓደ መንእሰይ ብጣዕሚ ዝድነቕ ወዲ እዩ። ሃገራዊ እዩ፣ ንፉዕ እዩ። ካልእ ፕላናት ከ ኣለዎ። ናቱ ቪዥን፣ ብጣዕሚ ጽቡቕ ቪዥን እዩ። ብሓባር ኮይንና ኣነ ንሱን ከዓ ሓደ ጋንታ ክንምስርት፣ ተዛሪብና ኣለና። እቲ ስራሕ ከማን ጀሚርና ኣለና። ብሓፂሩ ሓደ መንእሰይ ረኺብና ኣለና ኣብ ኤውሮጳ፣ ኣብ ናይ ሓጋይ ናይ ክሮስ ካንትሪ ዝገብር፣ ከም ናይ ሻነን ዘይኮነ ሲ ኣልፓይን ናይ ክሮስ ካንትሪ ዝገብር፣ ንዑ ክነማዕብሎ ሓደ ካብቲ ዕላማና እዩ። ሓንቲ መንእሰይ ከዓ ኣብ ፊገር ስኬቲንግ ትነጥፍ ረኺብና ኣለና። ሕጂ እዚ ናይ ሓጋይ ስፖርት ሲ እንድሕር ኣርባዕተ፣ ሓሙሽተ፣ ሽዱሽተ ዝኾኑ ኣትሌት ረኺብና ካብ መላእ ዓለም፣ ኣብቲ ኳሊፊኬሽን ይኹን ኣብቲ ካልእ እንድሕር ተሓባቢርናዮም፣ ዘይንኣትወሉ ምኽንያት የለን። ካልእ ግዜ ዘይንሳተፈሉ ምኽንያት ከዓ የለን። ኣብዚ ውድድር እዚ ክትኣትዉ ከለኹም ኣብ ምናዳ ኣብ ኦሎምፒክ ሓጋይ ናይ ቻይና ዝነበረ ውድድር እስከ እቲ ኩነታት ኣየር ከመይ ተቐባቢልኩም? እወ፣ ንሕና ኣብቲ ናይ ቻይና ክነግረካ ከዓ እንታይ እዩ፣ ንሕና ኣብ ሰለስተ ቦታ እየን ዘለዋ ነይረን ኣብ ቻይና እቶም ኦሎምፒክ ኮሚቴ፣ ኣብ ቤጂንግ፣ ኣብ ሓንቲ ከተማ ዛንዱ ገለ ትበሃል ከተማን ኣብ ያንኪንግ ትበሃል ከተማ። ንሕና እታ ያንኪንግ ትበሃል በፂሓትና፣ ካብ ቤጂንግ ዳርጋ 2 ሰዓት እያ። ሕጂ ብጣዕሚ ንቻይና ኣነ ዘድነቕዎም እንታይ እዩ፣ እቲ ዓዲ ከመይ ገይሩ ከም ዝማዕበለ። ናይ ቻይና ታሪክ ንሕና ንፈልጦ ኢና። ዋላ ኣብቲ ፕሬስ ኮንፈረንስ ክንህብ ከለና ነቶም ህዝቢ ብጣዕሚ ኣመስጊናዮም ኢና። እቲ ርክብ ምስ ኤርትራ ከዓ ዝነበረ፣ ዋላ ናትና ክቡር ፕሬዚደንት ኣብኡ ቀደም ትምህርቲ ከም ዝኸደ ምስ ብፆቱ፣ ምስ በዓል እዞም መንግስቲ ሰማያት ዋርሶም፣ በዓል ረመዳን መሓመድ ኑር፣ በዓል ኣልኣሚን፣ እዞም ኩሎም ብፆትና ዝሓለፉ ብጣዕሚ ንፈትዎም፣ ምስኦም ኮይኑ ኣብ ቻይና ከም ዝተምሃረ ነቶም ቻይና ገሊፅናሎም ብጣዕሚ ገሪሞም። ኣብኡ ከለኹ ከዓ ሙዚቃ ሓንቲ እዛ ናይ ሳባ ሳቢና ትብል ቪድዮ ወፂኣ ሲ ኣብኡ ምስ ረኣናዮም ብጣዕሚ ኣብ ኤርትራ ዓብዪ ኢንትረስት ኣርእዮም። ዝምድና ከዓ ናይ ዲፕሎማሲ ብዙሕ ሰሪሕና ኢና። ሕጂ እንታይ ክብለካ፣ ምስ ኩሎም ዓድታት ኣብኡ ዘለዉ ብዙሕ ዝምድና፣ ዕርክና፣ ንኤርትራ ኣፍሊጥና ኣብቲ ኦሎምፒክ ቪሌጅ ባንዴራና ሒዝና ኬድና ሰቒልናዮ። ዋላ እኳ ኣብቲ ካልእ ቦታ ኣብቲ ናይ IOC ከማን ኬድና ክንሳተፍ ክኢልና። ሕጂ እዚ ሲ ዓብዪ ዓብዪ ናይ ኤርትራ ፓብሊክ ሪሌሽንስ፣ ጌርና ኣለና። ግን ብሓፂሩ ቻይና ብደንቢ ተቐቢሎምና። ካብ መጀመርያ ኣብቲ ናይቶም ናይ ቴሌቪዥን ፕሮግራም ኣምፂኦም ኢንተርቪው ገይሮምና ንዓይን ንቻነንን። ድሕሪኡ ከማን፣ ብዙሕ ዕድላት ከፊቶምና፣ ብደንቢ ተቐቢሎምና። እቶም ምሳና ዝሰርሑ ከዓ ናይ ትራንስሌተርስ ገይሮም ኣብ ዝኾነ ፀገማት በቃ ደቂቕ ከይፅናሕና እንድሕር ፀገም ዝኾነ ኣምፂኦም ቴሌፎን ስለ ዝሃቡና ብእንግሊሽ ገይሮም ቴክስት እናገበሩ ፅቡቅ ኮሚኒኬሽን ጌርና። እቲ ብጣዕሚ ኣነ ከመስግኖም ይደሊ፣ ኣድኒቀዮ ነታ ሃገር። ንመጀመርያ ግዜ ቻይና ከይደ፣ ኣብ ካልእ ዓድታት ኣብ ኤዥያ ከይደ ነይረ ቅድሚ ሕጂ፣ ግን፣ ናብ ቻይና፣ ብጣዕሚ ኣድኒቀዮም። ኣብ ካልእ ናይ ኦሎምፒክ ከማን ተሳቲፈ ነይረ ከም ጋዜጠኛ ኮይነ። እሞ ብጣዕሚ ንቻይና፣ A ፕላስ ክህቦም ይኽእል እየ። ፅቡቅ ገይሮም ተቐቢሎምና፣ ክብል ይኽእል እየ። ሕራይ፣ እስከ ኣብዚ ውድድር እዚ ዝተሳተፈ ማለት፣ ኣብ ካናዳ ዝቕመጥ ሻኖን ኣበዳ ወይ ድማ ከምቲ ኣቐዲምካ ክትብሎ ዝጸናሕካ ወዳይ ማለት እዩ። እስከ፣ እንታይ ዓይነት ዝረኽቦ ረብሓ ኣሎ? ማለት እንድሕሪ ሕጂ እንታይ ኣብ ዓይነት ከመይ ዝኣመሰለ ውድድራት ክወዳደር ይኽእል ኣብዚ ውድድር ዝተሳተፈ ዘበለ? እወ፣ ጽቡቕ ሕቶ እዩ እዚ። ሕጂ ሻነን ባዕሉ ሓደ ካብቲ ክገብሮ ዝደለየ እንታይ እዩ? ቦብ ስሌዲንግ ዝበሃል ከም ትሪኦ፣ እዞም ናይ ጀሜይካ ከማን ፊልም ሰሪሖም ነይሮም ኣብ 80ታት፣ ምስ ወፁ ናቱ እዋን ብጣዕሚ ልሙድ ኣይነበረን። ጸሊም ክትርኢ ኣብ ናይ ሓጋይ ስፖርት ሓድሽ ነገር እዩ ነይሩ፣ ዓቢ ነገር እዩ። ሕጂ ብኡ ምኽንያት እዞም ናይ ጀሜይካን ቦብ ስሌድ ዝበሃሉ፣ ኣትሌትስ ኣምፂኦም፣ ኣብቲ ናይ ቦብ ስሌድ ምስ ተሳተፉ ብዙሕ ሰብ ርእይዎ፣ ብጣዕሚ ሰክሰስፉል ኮይኑ ሃገሮም መቸስ ኣፍሊጥዎ ብዓለም። ሕጂ ዝኾነ ናይ ጀሜይካ ሲ እንድሕር ተዛሪብካ ብዛ ቦብ ስሌድ፣ ጀሜይካን ቦብ ስሌድ ቲም ገለ እናተባሃለ እዩ ዝዝረብ። ሕጂ ብኡ ምኽንያት ሻነን ከማን ኣብቲ ቦብ ስሌዲንግ ንእሽተይ ይፍትን ነይሩ ቅድሚ እዚኣ ምጅማሩ እዛ ናይ እዚ ዓመት እዚ ዝገበራ ናይ ኣልፓይን ስኪንግ። ሕጂ ብኡ ምኽንያት፣ ኣብታ ናይ ቦብ ስሌዲንግ ጀሚሩ ኣሎ ትሬኒንግ። ኤርትራን ከማን ክረክብ ይፅዕር ኣሎ። ኣነ ከማን ክተሓበሮ ይፅዕር ኣለኹ። ሓደ ካብቲ ኣይድያ ዘምፃናዮ ብሽክለታ ንፉዓት ስለ ዝኾንና ንሕና ካብቶም ብሽክለታ ዝገብሩ ሜቢ ሓደ ክልተ ኣምፂና ኣትሌት ኣብቲ ናይ ቦብ ስሌዲንግ ክንቅይሮም ሓደ ካብቲ ሓሳብ ንገብሮ ዘለና እዩ። ብጀክኡ ከም ዝበልኩኻ ሓደ ናይ ዊንተር ኦሎምፒክ ጉጅለ ጌርና ከምዚ ሕጂ ሳመር ኦሎምፒክ ስዊመር እቲ ሓምባሳይ ኤፍሬም ምስኡ ብዙሕ ተሓባቢረ ነይረ። ናይ ሓንቲ ናይ ሓምበስቲ ጋንታ ጉጅለ ጌርና ነቲ ናይ ሕምባሴ ናይ ምዕባል ክነማዕብሎ ኣብ ሃገርና ንሰርሕ ኣለና። ኣብ ናይ ዊንተር ከዓ ሓደ ጉጅለ ጌርና ከምኡ ንገብር ኢና። ዋላ ኣብ ናይ ባስኬትቦል ከምኡ ንገብር ኣለና። ዋላ ኣብ ናይ ኩሉ ነገራት ናይ ስፖርት ናይ ኤርትራ ኣብኡ ከምኡ ዕላማና እዩ። ከመይ ጌርና ከዓ እዚ ምስ ስፖርት ኮሚሽን ኣራኺብና ኣብ ደገ ዘለናን ኣብ ውሽጢ ዘለናን ተሓቋቒፍና ሓደ ልቢ ሓደ ህዝቢ ኮይንና ከመይ ጌርና ንሃገርና ክነማዕብላ ሓደ ካብቲ ዕላማና እዩ። ሻነን ከዓ ቁሩብ እዩ ክተሓባበረና በዚ ኩሉ እቲ ውሽጢ ደጊኡ ስለ ዝፈልጦ እዚ ኣሰራርሓ ከመይ ጌርና ብሓባር ኮይንና ክንሰርሕ ሓደ ካብቲ ናቱ ድልየት እዩ። ሕራይ እስከ ካብ ኦሎምፒክ ኮሚቴ ኤርትራ ዝረኸብኩሞ ርእይቶ እንታይ ነይሩ ድሕሪ እዚ ውፅኢት እዚ ምምዝጋቡ ማለት እዩ? መጀመርያ ንበዓል ልኡል ፍስሃየ ከመስግኖም ይደሊ። ኩሎም እቶም ኣብ ኦሎምፒክ ዘለዉ ዋላ ኣብዚ ኣሜሪካ ኤምባሲ ኤርትራ ብጣዕሚ ተሓባቢሩና። ብጣዕሚ ክስታይ ነይሩ፣ ቃልሲ ነይሩ። ከም ዝበልኩኻ እቲ ናይ ቢሮክራሲ ኣሰራርሓ ይኹን እቲ ምምልላስ ናብቲ ገለ፣ ግን ኣብ መወዳእታ ነዞም ኩሎም ኣባላት ኣብ NOC ዘለዉ ብጣዕሚ ከመስግኖም ይደሊ። ንኩሉ ሰብ ከም ዝበልኩኻ ኤርትራዊ ምሳና ኮይኑ ተሓባቢሩ ዝሰርሐ ካብ ኩሉ ጀሚር፣ ካብ ሃገር ውሽጢ፣ ካብ ስፖርት ኮሚሽን፣ ካብ ኣምባሳደር ዘመደ ጀሚርካ ብጣዕሚ ክነመስግነኩም ደሊ። ኣምባሳደር ተስፋ ሚካኤል በርሃቱ ከማን ከመስግኖ ይደሊ። ካልኦት ብዙሓት ኣለዉ፣ ኣስማት ክፅዋዕ ኣይክእልን እምበር ብዙሕ ሰብ ተሓቢርና። ኣብ ቻይና ከማን ዘሎ ኣምባሳደር ፀጋይ ረኺብናዮ ብቪድዮ ጌርና፣ ቢኮዝ ኣይቅርቡኻን እዮም ኣብቲ ካልእ ቦታ ክትከይድ። ሕጂ ሓደ ካብቲ ዕላማና ኣብቲ ኤምባሲ ክንከይድ እሞ ምስ ሃገርና ኮይና ምስ ኣምባሳደርና ኮይና ተሳኢልና ክንሰዶ እቲ ስእሊ ዕላማ ነይሩና፣ ግን ስለ ዝኸልኡና በዚ ምኽንያት ብቪድዮ ረኺብና ምስ ወዳእናዮ ኣነ ብሃገር ብጣዕሚ ሕቡን እየ። ነዛ ሃገርና ከዓ ከመይ ጌርና ካብ ሕጂ ነንፀባርቕ ንክቡር ፕሬዚደንት ኢሳያስ ኣፈወርቂን ነቶም ካልኦት ከማን ናይ ሓጋይ ስፖርት ክፈልጥዎን ክርድኦም እቲ ኣሰራርሓን ኩሉ ንላቦ ማለት እዩ። ብጣዕሚ የመስግነካ፣ የቐንየለይ እዚ ዕድል ብምሃብካ ከማን። ሕራይ፣ ኣነ እውን ብስመይን ስም መሳርሕተይን ከመስግነካ ይፈቱ። ኣብ ዝቕጽል ዘሎ እዋናት ብኻልእ መደብ ብሓድሽ ዝኾነ መንፈስ ክንራኸብ ኣነ እውን ሰናይ ድሌተይ ማለት እዩ። ሕራይ፣ ንሕና እውን ስለቲ ዝሃብካና ግዜ ኣዚና ነመስግነካ። የቐንየለይ። ነዞም ኩሎም ብጾትና፣ ነዞም ኩሎም ኣብ ኤረ ቲቪ ዘለዉ ሰላም ክትብለለይ ብጣዕሚ ይላቦ። የቐንየለይ፣ የመስግነካ። ንህዝቢ ኤርትራ ኸዓ ዓወት ንሓፋሽ። ሕራይ፣ የቐንየልና፣ የቐንየልና፣ ኣዚና ነመስግነካ።